ኪኖ ደረት ትርኢትካ ኩሉ መሬት ለምለም ኮይኑ በቑሉ ዝበሰለ ጽቡቕ ፍረታት ኣሕምልቲ ትእክብ ወይ እውን ማል ክወልዳ ኣብ ሕልምኻ ትርኢ። ደጊም ጥሜት የለ፣ ፍርሒ የለ፣ ኩሉ ኣብ ሕራዩ። ረሃጽካ ጥብ እናበልካ ትሰርሕ ደሞ ሕጉስ ኢኻ። እዚ ሕልሚ ናይ ፍርያምነትን በረኸትን እዩ። ኣብ ሓደ ዓቢ ደረጃ ትበጽሕ ከም ዘለኻ እዩ ዘርኢ። እቲ ደረጃ ናይ መንፈሳዊ፣ ማሕበራዊ ወይ እውን ቁጠባዊ ክኸውን ይኽእል። ብዝያዳ ኣብ ህሉው ኩነታት እቲ ዝሓልም ዘሎ ሰብ እዩ ዝምርኮስ። ኣብ መዝሙረ ዳዊት ምዕራፍ 126 ፍቕዲ 5 ብንብዓት ዝዘርኡ ብእልልታ ይዓጽዱ። እኽሊ ትሓፍስ እንድሕር ኣለኻ ናይቲ ብቓላትካ ወይ ብተግባራትካ ወይ ብጻዕርኻ ዝዘራእካዮ ምርካብ ማለት እዩ። ማል ክባዝሓ ወይ እውን ክሰብሓ እንተሪኢኻ ሃብቲ ብልጽግና ወይ ሞጎስ ኣብ ሕብረተሰብ እዩ። ሓምላይ መሬትን ብሩህ ሰማይን ድማ በረኸትካ ካብ ሰማይ እዩ እሞ ሓደ እኳ ክዓግቶ ዝኽእል ኮቶ የለን። ኣብዚኣ ግን መተሓሳሰቢ፣ ኣብቲ ትርእዮ ሕልሚ ዝተባላሸወ ፍሩታ፣ ዝቐምሰለ ኣሕምልቲ ወይ ዝሓመመት እንስሳ ምስ ዝኸውን መጠንቀቕታ እዩ። ትህኪት ኣለካ፣ ዲስፕሊን የብልካን፣ ግዜኻ ተባኽን ኣለኻ ማለት እዩ። ኣብ ባህሊ ሓበሻ እውን ኣቦታት ካዕቦ ትሕፈስ ክብሉ ይምርቑ። ተኸታሊ እምነት ክርስትና እንድሕር ኮይንካ ንፈጣሪ ኣመስግን፣ ብዝረኸብካዮ ዓወት ትዕቢት ከይሕዘካ ጸሎትካ ኣይትረስዕ። ተኸታሊ እምነት ምስልምና እንድሕር ኮይንካ ድማ ካብ ዘላትካ ወላ ንእሽተይ ትኹን ንጽጉም ሃብ። ኣብ ዕለታዊ ህይወትካ ድማ ብዲስፕሊን ዕየ፣ ብፕላን ተመራሕ። ካዕቦት ንምሕፋስ ድልውነት ይሓትት እዩ። ነዚ ትሕዝቶ እንድሕር ፈቲኹሞ ላይክ ብምግባር ፍቕርኹም ለግሱልና፣ ቤተሰብ ክትኾኑ ድማ ሳብስክራይብ ግበሩ። ሰናይ ምክትታል ይግበረልኩም። ኣብ በዓቲ ኩዒትካ ወርቂ ትረክብ ወይ ሓደ ሰብ መዝገበ ወርቂ ይህበካ ወይ እውን ሳጹን ትኸፍት እሞ ወርቂ ተኾሚሩ ጸንሓካ። እቲ ወርቂ ግን ንጹህን ዘጉላዕልዕን ክኸውን ኣለዎ። ዘፍርሓካ ዘይኮነ ዝስሕበካ ክኸውን ኣለዎ። እዚ ሕልሚ ናይ ዕቤት፣ ናይ ሞጎስ እዩ። እቲ ጽዕር ዝኸረምካሉ ፍረ ክትረኽበሉ ኢኻ፣ ወይ ሓደ ሰብ ዓቢ ድጋፍ ክገብረልካ እዩ፣ ወይ እውን ጠፊኡ ዝነበረ ሃፍቲ ናይ ስድራ ክምለስ ከም ዝኾነ እዩ ዝነግረና። ወርቂ ዓስቢ ናይ ገነት፣ ክብሪ፣ ብልጽግና፣ ሹመት፣ ህቡብነት፣ ከምኡ እውን ሃፍቲ እዩ ዝውክል። ኣብ መጽሓፍ ቅዱስ ማቴዎስ ምዕራፍ 13 ፍቕዲ 44 ድማ መንግስተ ሰማያት ኣብ ግራት እተሓብአ እሞ ሰብ ረኺቡ ዝሓብኦ መዝገብ ትመስል። ብታሕጓስ ከይዱስ ዘለዎ ኩሉ ሸይጡ ነታ ግራት እቲኣ ዓደጋ። ኣብዚ ግን ሓንቲ መተሓሳሰቢ፣ እቲ ወርቂ ከቢድ ወይ እውን ምስ ዝመክኽ ወይ ምስ ዝሃስስ ስስዐ ኣለካ ወይ እውን ትዕቢት ኣለካ ወይ ከዓ ሃፍቲ ንምርካብ ምሒር ሃረምረም ብምባልካ ካባኻ ይርሕቕ ኣሎ ማለት እዩ። ኣብ ባህሊ ሓበሻ እውን ኣበው ንዓኻ ዝበሎ የለን ናብ ዘብሎ ይብሉ። እዚ ሕልሚ ምስ እትርኢ ኣብ ድርጉኺት ናይ እተጉላዕልዓሉ ዘመን በጺሕኻ ከም ዘለኻ እዩ ዘመላኽት። ክትገብሮም ዝግባኣካ ድማ ተኸታሊ እምነት ክርስትና እንድሕር ኮይንካ እንተወሓደ ሓንቲ መዓልቲ ጹም፣ ጸሊ፣ ንፈጣሪ ድማ ኣመስግን። ኣብ ኢድካ ክሳብ ትሕዞ ብዛዕባኡ ብዙሕ ኣይትዛረብ። ተኸታሊ እምነት ምስልምና እንድሕር ኮይንካ ድማ ስገድ፣ እስትቕፋር ግበር፣ ዋላ ንእሽተይ ትኹን ሰደቓ ኣውጽእ። ነዚ ሕልሚ ካብ ዝረኣኻሉ ዕለት ጀሚርካ ትዕቢት ኣየድልየካን። ትረኽቦም ዕድላት ብዝግባእ ክትጥቀመሎም ፈትን። ንእሽተያ እዚኣ ኢልካ ኣይትንዓቕ። እታ ንእሽተይ ወርቂ እያ ናብ ዓቢ ዕደና ወርቂ እትመርሕ።